سلام خبرات تخاتلت التي في خمي حديركم كمي وعيلكم كمي تخونوا يا هو حات بواقع عشلات من سيات تقارو سلطانان من وحن شعبيان مدحنن كالق دراماتات بجكاتي ناب شررينا أتيا أب عردي وي أب معسكرنا يسراويت حالتات مكلخال إثيوبيا بمئتاو زول عطخوينات نعو أنفوتو نمقيارن هزب خا زورة دخسارة مخنياتو هنقول تقننا أنا تدبدابات ناي سراويت حالتات مكلخال إثيوبيان دروناتون زنبرة بعلم زقلت أو علويهم أبتخوينات استساتفو أبالات سراويت ناي عطقه جوجله واحد بين متي زي فلاتيو أما أخلهم زنب نيرو دمت يبلو كمت عاي سمع لازم بزح حدا قاتاتيو أقات إموجن نازين ودزين مخنيات بمقبار نهزبن من دنقار قالبو عالم ونمسحب استوسنا حصر زبالة حبريتان فيديوهاتن أم زرقحة وعيلة حديرة زلا خبط مع الجميرو تخوينات نقوهو أقا رفاد أقا صباح مس جمرة وعيلي يخصاب قرام مشت بزح مسوات تخفيليو كاب عطوقاتنا سراويت جوجله واحد نازي شفان مقبار إذا مقلتن إذا فيديوهات كنري قلنا إذا وعلنا تمالي تزرقي حلو مالتي بأخلابات محبرة وميديا ناي هو واحد شعبيان تاي قبر مسيلكم 100 قرش وسيدي كاب حزبي إرترا 100 شح زئكب تتكبر مالتي نيشتي نجر كسيرو عب نجر يركب مالتي هو حد كازي أجرا أبزناي شررين أخوينات ما عليها زي بلوم من سيات أب حوت التقاب زي ردأن كبارن أبطرح قول عددا مسواتن أكال موجوداتن جيرا نهزبن مدنقارن نهزبن مؤمنن كندز ماريخنا كندز قاتيلنا كندز أكالهم قديلهم كندز قسيلهم حكمنا تات معراب تقراي علق ليقو عوت بعوت كويننا لنايلا ما حاسوت زينا سريح الله صبق ماريخهم كريو أقاتيلهم كحبرو حراي نعون مقبار استخفله مسواتي ناي من سيات دق تقرايقن نمنتايو نمنتاي تمسوات تخفيلو نمنتاي تخفيلو نحنت تانكي نحنت أورال نحنتي مدفع 100 من سيات هوتهم كسؤن خلوسي نمنتاي نمنتاي حالتات مكلخال إثيوبيا نهزب تقراي كورراي مثلا هو حاتيو أبدجونن أب معسكرون نهالوه عطوقات سراويتو ليخو مدقعت جمير دحار من يصلع زلون حزب تግራይ بجكا شعبيان هو حد من አለዎ صلاእሲ من አለዎ صلاእ يبلون حزب تግራይ بجكا خلتيهم بجكا سلستيهم فانا حويسكا سالسايم نزيهم زخفل مسواتي حلال امبر نزيهم نمطفع شعبيا نهوحات نفانو نمطفع زغبر مسواتن زغاطم اكال مغداتن ز حلالي مخنياتو كتنبر واغا خفيل كايز نبر سلام سقيلاي تمصن نزيهم نزل عالم نداقتلوخا نزيهم نزل عالم ندان ناقنسوخا عمت ببعمتو نسلطانو من نطقمو من نخنبرون دك 7 دك 8 نخنبرو دك 10 خطفو خلو جن
يحزني تايمو 150 زخونو وتهدرات ماري خيلكا اب محبراو ميديا مصيخان حزب ختدناغر مفتان من يقبلك علومي نهوحات من يقبلها مش شعبيها صميدا مسفانو صميدا منيو نحزب تግራይ ጠሊማ من يقبلها اب لعل حزب تግራይ አዴታት ትግራይ ደምና እንበዕት ካብ حقفن ደቀን እና መንጠለት ስለዚህ من يسمع من يسمع زسمعاسي منيو سوري يقريتا دمص طعمي نايز استاي مثلني دمص ليو كربشكم يخيليو ግን حبريتا ነዛ ፀረ ህዝብ ትግራይ ዝኾነት ጉጅለ من يسمع እዩ من كسمع خل مروخات تمصت استقاصلان تحبرت زጋጠመ خنتات አዛቢ አንተ ገለጸት من يزقبلا يلا ህዝብ ትግራይ حقوق ሂብዋ ፎ ኢልዋ ይፈንፊንዋይ ተማሊ ካብ ሩባታት ተከዘን ቆላታት ተንቤንን مسحرانو نقيلو دبر برهان بصح زدحناون لومي طعسي زلو نقتالي ادحين يلو منبار نزخل عنو ጉጅለ عدم وسي خليل زخفلكو አካለ መጉዳእቲ ዝተከፈለ መስዋዕቲ የጣዕሰኒ ኢሉ መንእሰይ ትግራይ ህዝብ ትግራይ ወንኮም ይዝብል ዘሎ ስለዚ እዚ ናይ ሕጂ ተጀሚሩ ዘሎ ፕሮፓጋንዳ ገለ ተጋሩ ዋ ታ حقም ባየም ደሓኔም ባ ሓይል ለዩ ሕራነ ለዩ ናብኮም ማለሲ በቲ ናይ ሓሶት ሓበሬታን ናይ ምድንጋር ሓበሬታን ናይ ህወሓት ብኡ ክጃጁ ላንጋላንጋ ኮኑ ዝፈተኑሎ ከም ዝበልኩኹም ን150 ወተሃደራት ናይ ኢትዮጵያ ማሪኸ ኢልካ ንህዝብ ከተደናግር 10 ተጋሩ መስዋዕት ተኸፈሉን ንምንታይ ይኸፍሉ ንምንታይ በቃሲ እዚ ዝኸፈል ዘሎ መስዋዕቲ እዚ ዝኸፈል ዘሎ አካለ መጉዳእቲ እዚ ዘጋጥም ዘሎ بهوحات استعقنن استطجئن ኩናት ንምንታይ እዩ ትግራዋይሲ ሕጂ ናብ ኩናት ከአቱ ይግቦድ እዩ ናብ ኩናት ከአቱ ተኾይኑ ንህወሓትን ንሻዕብያን ንፋኖን ንምጥፋእ ጥራይ ክኸውን ዘሎ ولا حدا شح مروخات ولا حدا شح موتات ولا ማዕለያ ዘይብሉ አጽዋራት እንተተቃጸለና ያይ ሓይልታት ምክልኻል ኢትዮጵያ ነዚ ሁሉ ንብሎ ዘለና ዝተቃጸለ ጽዋራትን ዝተማረኸ ሰራዊትን በመስዋዕት ትግራዋይ እዩ ሶ ንምንታይ ይስዋይ ንምንታይ ስለምንታይ አካል ይጎድል ንመን ተደሊ ንህዝብ ትግራይ ንምድሓን ተኾይኑ ንህወሓት አጥፊእኻ ኢኸ ህዝብ ትግራይ ዝድሕን እዚ ሕጂ ዘሎ ኹይናት ዕድመ ሻዕብያን ምንወሕን ስልጣን ህወሓት ንምቕጻልን እዩ ነዚ ዲ መስዋዕት ዝኽፈል ነዚ ዲ አካል መጉዳእቲ ዘጋጥም ነዚ ድኻና ብጉድድ ዕስክርና ተአቱ ነዚ ድኻና ብሱዳን ትሽየጥ ስለዚ እዚ አይናት ካንዩ መንእሰይ ትግራይ ንዓኻ ንምጥፋእ መንጀሪኖ ገሊጻታ ኣብዛ ሓለፈ ግዜ ሕጂ ኹይናት ክንገጥም ኢና ተላፊና ፋኖ ይኹን ሻዕብያ ይኹን ንሕና ይኹን ተላፊና ትኹይናት ክንቅጽለ ኢና 4 ኪሎ ሰዓተና ኸኣ ክንቅጽለ ኢና من حيله من يقصل من سلطان ناي 4 كيلو يقاصر اتو خوينات كقصل يلا كقصلوا مخانم سي غنا بقى رايو نسلطانهم كبلو مالتي 4 كيلو اتي خاص حزب خايد حنني سلطان هوحات غنا هتقصل ስለዘለዋ اتو خوينات شعوخ اخقصلي مخنياتو አጋጣሚታት ንበልሞ ህወሓት ንህዝብ ትግራይ አጽኒታ መንእሰይ ትግራይ ወዲኣ 4 ኪሎ መጥቶ ህዝብ محران من اسيام محران كاي قبلاني فانو نبعلت ملاف انتي قبلاني شعوخا مستا انصارا زخونه مستي مقبال زابيا حيل خا ناب كوينات نتسترفه قرب قرابو سوري نعو نمطفا خا خوينات كتقصليا مالت سلطانان
ናይ 4 ኪሎ ስለዚ በብዓመቱ ኩሉ ግዜ ኮይናት ኣሎ ማለት እዩ በብዓመቱ በቃ ክሳብ ዘላሲ ጎብለል ኮይና ክሳብ ተረጋግጽ ምስ ሻዕብያ ክትዋጋዓ ምስ ፋኖ ክትዋጋዓ ምስ ኩሎም መላፍንታ ናይ መን ሓየለ ሽዑ ከዓ ናይ መን ይቅጽል ስልጣን ከዓ ናብ ኩናት ክትኣትያ ማለት እዩ ስለዚ መንእሰይ ትግራይ እዚ ኩናት እዚ ንህዝብኻ ዘድሕን ዘይኮነስ ንህዝብኻ ዘጥፍእ ንዓኻ ምንባር ዝኸልእ ንዓኻ ብዓብዪ ህይወትካ ዝወስድ እዩ እዚ ኩናት እዚ ኣይናትካን እዩ መንእሰይ ትግራይ ኣብ ዘይናትካ ከዓ በብ ዝወልዕዎ ኩናት ኣካልካ ክትጎድል በብ ዝወልዕዎ ኩናት ህይወትካ ክትስእን በብ ዝወልዕዎ ኩናት ህዝብኻ ክባታተን ሰላም ክስእን ኣይግባእን ትኸፍሎ መስዋእቲ ነቲ ምንባር ዝኸልኣካ በብዓመቱ ዝቕንሰካ ዘጉድለካ ሞት ዝመርፀልካ ትግራዋይነትካ ብመስዋእቲ ዝዕቁኖ ትግራዋይ በቃ ትግራዋይ ዝበሃልሲ ምስ ተሰውአ ጥራይ ትብል ነራ መንጀሪኖ በቀዳማይ ትግራዋይ ምዃኑ ንፈልጦ መስዋእቲ ምስ ከፈለ ኣይገርምን ትግራዋይ ምዃኑ ዝፍለጥ ብመስዋእቲ ካብ መስዋእቲ ተተሪፍካ ትግራዋይ ምዃንካ ምልክት ሕቶይ ንዕኦም ንመራሕቲ ህወሓት ነዞም ጨቆንቲ መስዋእቲ ተዘይከፊልካ ብኡ ይትዕቀን ኢኻ ትግራዋይነትካ ይግለጽን እንተ ተሰዊእኻ ከዓ ዋይ ክስቶ ትግራዋይ ትበሃል ማለት እዩ መዕቀን ኢኻ ከኣሰዕ ነዴኻ ይሕግዙ ንደቅኻ ኣይኣልዩ ክብሪ መስዋእትኻ ይራኽሱ ማለት እዩ ኣይገርመኩም ኣነ ትዝገርመኒ መንእሰይ ትግራይ እንታይ ዝኸውን ዘሎ እዩ ዝገርመኒ ምክንያቱ ትማሊ ንኣይሉ ዝተጋደለ መንእሰይ ትግራይ የለን ተባሂልካ ንዕኦም ግን ተጋዲልካ ኢኻ መስዋእቲ ከፊልካ ኢኻ ክፍለ ሰራዊት ሙሉእ ንበዓል ደብረጽዮን ንምድሓን ንመንጀሪኖ ንምድሓን ህሙኽ ኢላ ክፍለ ሰራዊት ሙሉእ ብሓደ ግዜ ንዕኦም ንምድሓን ኣብ ሓደ ግዜ ኣብ ዝተገብረ ኩናት ሓደ መንእሰይ ገልጾ ነይሩ ንመንጀሪኖን ንደብረጽንተትን ንምድሓንሲ ክፍለ ሰራዊት መን እያ ትበሃል ህሙኽ ኣይበለት እንድያ ስለዚ መዓናጡና ሓክሙና ቆሲልና ሓካይም ጀመርቲ ሓካይም ይላመዱልና ኣለዉ እኹል መድሃኒት የብልናን ጠሚና እዚ ብል ነይሩ ንዓኹም ንምድሓን ግን ኣብ ቋሕሰም ክፍለ ሰራዊት ሙሉእ ነበረ ኮይና ይብል ነይሩ ንዓይሉ ዝተጋደለ ትግራዋይ ግን የለን ትብል ነይራ ንዓይሉ መስዋእቲ ዝኸፈለ ኣካሉ ዝጎደለ ትግራዋይ ግን የለን እዚ ግናይ በዓል ወርቂ ከዓ መን ይሽሙ ባህላዊ ጀነራል ዝነጋዳይ ትነጋዳይ ጀነራል መን ዝበሃል ምግቢ ሃይለ ከዓ ተጠሊዑ ነቶም ዘድሓንዎ ነቶም ንዕኡ ኢሎም ንሱ ክድሕን ኣብ ንግዲ ዓለም ኣብ ኮንትራባንድ ኣብ መሸጣ ደቂ ሰባትን ምዝውዋር ጸሊም ዕዳጋን ወርቅታትን እናተሳተፈ ደቁ ከኣልን ደቁ ከናብርን ህንፃ ንህንፃ ወርቅን ክኸውን ኣካሎም ንዘጉደሉ ሓክመና ንዝበልዎ ኣይተጽሙና ኣይትረብሹና ሓሳኻት ኢልዎ ሕሰብዎ እዚ እዩ ኣብ ትግራይ ዝተረኣየን ዘጋጠመን ኩነታት ናይ ትግራይ እዚ ሶት ማለ ኳስ ዓለም እውን ዝፈልጦ ዝነበረ ኩናት ብጅግንነትካ እውን ብስምካ እውን ዝፀውዖትካ ንጅግንነትካ ሪኣ ዓለም ሕሰብዎ ንዕኡ እኳ ዘራኸሰት ህወሓት ሎሚ ነዚ ሕጂ ዓለም ከም ኣሸባሪት ቆፂሩ ሕቁኡ ሂብዋ ዘሎ ተቐባልነት እውን ስኢና ዘላ ነዚኣ ድሕንካስ ጽባሕ ንግሆ ክብሪ ክትረክብ ኣካልካ ሓደ እግርኻ ተቆሪጹ ኢድካ ስኢንካ ኣካላትካ ሓፃውን መሊኡ ጽባሕ ድሕንካያ ምሳኻ ዝነበሩን ህይወቶም ስኢኖም ህወሓት ድሒናስ ስድራ ቤቶምን ደቆምን ክብሪ ክረኽቡ ንስኻ እውን ክትከብር ክትሕከም ህይወትካ ክትመርሕ ትሓስብ ኣለኻ ትግራዋይ
ኣይከውንኒ ልብ ግበሩ ተጋሩ ሎምን ህወሓት ተድሒንኩማ ንዘለዓለም በቃ ካብ ኤርትራ ዝኸፈአት ዓዲ ክትከውን እያ ትግራይ ካብ ኤርትራ ዝኸፈአት ትግራይ ካብ ኤርትራ ዝኸፈአት ዓዲ እያ ክትከውን ሶ እዚ ድራማታት ክንድዚ ማሪኽና ክንድዚ ቃፂልና ክንድዚ ኣፅዋራት ተቋጻጺርና ቦታታት ሒዝና ኣገዳሲ ቦታታት እናበሉ መራሕቲ ህወሓት ዝሰርሕዎ ዘሎ ፕሮፓጋንዳ ናይ ሓሶት ምዃኑ ኣሚንኩም ናብ ልቦኹም ክትምለሱ ይግባእ ተጋሩ ክሳብ መወዳእታ ምሳይ ስለ ጽናሕኩም ኣመስጊነ ሰላም